ሰላማት፣ ኣብ ናይ ሎሚ መደብና ካብ ንሪኦም ኣብ ሆላንድ ነይረ፣ ኣብ ሆላንድ ኣይተማሃርኩን። ኣብ ሆላንድ ከሰመትኩ፣ ኣብ ሆላንድ ነይረ። ጋዕጋዕ ገዛ እትዮ ዶ? ዋ፣ ባዕልኺ እትኺ፣ ባዕልኺ ዓርከይ ኢኻ፣ ይፈትወካ፣ የፍቅረካ ኢልኩም ለይትዕልና በቃ። እንታይ ከም ደለኺ ባዕልኺ ዝሃብክና። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናይዚ ዩቱብ ቻናል እዚ ተኸታተልቲ፣ ሎማዓንቲ እውን ብጣዕሚ ብደስ ደስ ዝብሉ ቪድዮታት ከዝናንይኹም ኢለ ዝሓሰቦም እንግዲህ ቪድዮታት ሒዘ መፅአ እኒኦኹ። ካባኹም ዝፅበ ላይክ ምግባር እዩ፣ ባዕልኩም ምብርታዕ እዩ። ከምኡ እውን ክስተኻኸል እኒአዎ፣ ክውሰኽ እኒአዎ፣ ክቕነስ እኒአዎ ትብልዎ ጨዋ ዝኾነ ኮመንት ሃልይኩም ይኹንኩም ባዕለይ ኩሉ ክስተኻኸል እየ። ንስኹም ብቻ ላይክ እና ሰብስክራይብ ምግባር ኣይትረስዑ ደቂ ዓበይቲ። ቀጥላ መደብ። ምናልባት ናይ ታኦ ደስ ዝብለኒ ኣበሃህላ ኣላ። ብዛዕባ ሰባት ዝብልዎ ብዛዕባኻ ሞ ተገደስ፣ ኩሉ ግዜ እሱር ናቶም ኮንካ ክትነብር ኢኻ። ምክንያቱ ሰብ ፅቡቅ ክብለካ ኣለዎ ፅቡቅ ክስማዓካ፣ ሰብ ንፉዕ ክብለካ ኣለዎ ነፊዕካ ሓደ ነገር ክትገብር፣ ገለ ሰብ ክብለካ ኣለዎ ማለት እዩ። ካብ ደገ ኢኻ ኩሉ ግዜ ትፅበ፣ ካብ ውሽጥኻ ኣይኮነን። ስለዚ ዓይነት ፀገም መምፃልካ እዩ። ከም ዘላታ ተቐበላ እታ ነብስኻ። ተስተውዒልናሎም ሰባት ከዓ እቲ ንሕና ዲፌክት ኢልና ንሓስቦ፣ ወይ ከዓ እቲ ንሕና ሕማቕ ኢልና ንሓስቦ ጣፍና ድዩ፣ ጸላም ድዩ፣ ቀያሕ ድዩ፣ እንተ ደኣ ኢምብሬስ ገይሮሞ፣ እንተ ደኣ ተቐቢሎሞ ነብሎም ዝፈጥሩልካ ስሕበት ኣሎ። ደስ ዝብሉኻ ብቃ ትፈትዎም። እዚ እዩ ከዓ እቲ ሓቂ። ንሕና ከም ዝሓለፈ ዝበልክዎ ኤነርጂ ኢና። እቲ ንሕና ብዛዕባ ነብስና ዘለና ርድኢት እዮም ሰባት ኣንቢቦም ዝመልሱና። ኣንቢቦም ክብለኩም ከለኹ ተረዲእዎም ክኸውን ይኽእል፣ ከይተረድኦም ክኸውን ይኽእል። ግን ብዛዕባ ነብስኻ ዘለካ ርድኢት ሰብ ፒክ ገይሩ ወይ ከዓ ተረዲኡ ንሱ ከዓ ከምኡ ይብለካ። ጨነረ፣ ከመይ ኣለኹም? ከመይ ፈሊጥክኒ ኣለኺ? እካ። ኣበይ ደኣ ትግጥምኒ? ኣብ መጽሔትና ጋዜጣ ንሽ ወጺኻ ኣለኻ ብስርቂ። ኣይተሓጎስኩን ከማን። ሕርር ኢለ ዘለኹ። ክሳብ ክንደይ ድያ ተዘርጊሓ እዛ መጽሔት? እንታይ ኣብ ገገዞም ከይዶም ዶም ድዕድሎም ደሎ ነዞም ኩሎም ሰባት ከመይ እዋ? ኩሉ ሰብ ምሽ ይወጽእ ኣሎ፣ ከመይ ናህና ይገንን? እንታይ ድዩ መሲልኪ ቸነረ? ናይዚኣ ጉዳይ ሓደ ኣፊቱ ፕሩፍ ክንገብራ እንዲና ደለና። ዝሓለፈ ግዜ እንታይ ኣጋጢሙ መሲልኪ? ብጌጋ እኳ ኢና ወጺእና ደለና። ብቐዳማይ 10,000 ናቕፋ ወዲቑ ጸኒሑ ናብ ሻዱሻይ መደበር ሒዝናዮ ንኸይድ። ኣነን ተኒንን። እቲ ኣዛዚ መደበር ረኺቡ ርእስና ደሪዙ ደሪዙ ጉርዴክስ ስእሊ ስኢሉ ኣብ ሰናይ ተግባር ከውጻና። ብድሕሬና ኣይጸንሑን ጫድዕ መጺኦም። ነዞም ጫድዕ ከኣ ኩርምኩርሚት ርእሶም ዘቢጡ ጉርዴክስ ስኢሉ ኣበይ ከውጾም ከኣ ንዖም ምስ ገበነኛታት። ደሓር ንሕትመት ምስ ከዳ እዘን ክልተ ስእሊ እቶም ሕተምቲ ነቶም ገበነኛታት ኣብ ሰናይ ተግባር ኣውጺኦሞ። ነቶም ሰናይ ተግባር ዝገበርና ኣብ ገበነኛታት። ገላቢጦም ናይ ሕትመት ምድንጋር እኮ እዩ። ናይ ሕትመት ምዝባዕ፣ ናይ ናይ ሕትመት ምምዝባዕ። ሰምሓለለይ። ክምብልበሊ። በይበይካ። ኣይተኻዕወን። የጋጥም እኮ እዩ ከምኡ። መዓት ምምዝባላት እኮ እዩ ደጋጥም ኣብ ከምዚ። ንስኹም ደኣ ጉድ እንዲኹም ረኺብኩም ዘለኹም። ጉድ ተበሉ ኸ ቨሪ ጉድ እምበር። ያዴቱ፣ የኣርሻ ሓፍተይ፣ ማራ ከም ድሕብየ ክትግጥም ዶ? እወ፣ ግጥም። ኣደይ መዓረይ፣ እንቋዕ ንዓኺ ዝተሰርገኹኺ። እዋ፣ ኣነ ኸኣ እንተዘይትስርግየኒ ነይርካ፣ ሃንግ ኣብ መእደኹኻ ነይረ። ኣቲ ክንደይ ክኸፍእ እቲ መልሓስኪ ጓለይ፣ ውይ። እወ ኖ፣ ኣነ እኮ ማራ እየ ዝሕብየካ። ንዓኻ ግን ኣበይ ይርደኣካ። ኣቲ ስቕ ኢልኪ እንዶ ቡና ጭርምና፣ ውኻላም ክትፈትው ኣርሱ ኸኣ። ኬሮ ከላም፣ ኬሮ። ተዘይተሸብዐንስ እንተመርዓኻኒ ዶ ነይርካ? ኬር፣ ዋ፣ ኣቲ ኸመይ ድየ ድጽለለልኪ ነይረ? እሞ ፌስ ክትእድየኒ ስለ ዘይደለኻ ኢኻ ትኸተኒ ነይርካ ማለት እዩ። ኣንቲ ናይ ከብደይ ዲኺ ክትቀድሕኒ ደሊኺ ስቕ ኢልኪ እንዳ ጭርምና? ያ ወደአና፣ ዘይመሐከይ ይኾነና ኢለ። መሐከይ ይኾነና ተኢልኪ ደኣ ኪያሮ ዶ ክሕክየኪ? ማራ ኢኺ ትሽርሽረኒ ነይርኪ ኣርሱ ሽኮር። እዋ፣ እሞ ንዓይ ዘይትሽውደኒ? ስጋ ንእስነተይ ኣርሱየ ትሞት። እዊ፣ ከይሓመካ። ብሽመይ ሞይ ትምሓል? እዋ፣ ከመይ ኢላ ትሽርሸር? ኣቲ፣ ምስ ካላማደርያ ክትስሕቂ ከለኺ፣ ከመይ ድዩ ውሽጠይ ጀሪካን ሙሉእ በረድ ድከዓወኒ ነይሩ? እዊ፣ ኣነ ዘይሰምዖ ዘይብለይ። ኣታ፣ እሱ ደኣ ቁዙፍ መሓዛይ ምዃኑ ትግጥሞ እንዲኻ? ኣንቲ ግጥምወ፣ ግራት ክያሮስ ይኮም እዩ። ስምዒ እንዶ ክነግረኪ እባ። ንሱ ኸሪቡ ድዩ? ኳራንታ ኣን ገይሩ ካብ ዝኽርብ። እንታይ ትዛረቢ ኣለኺ? እሞ እንዳተሓጸና ከለና እዩ ኸሪቡ ማለት እዩ። ዘረባ ማይ ተጠፋፍእ። ቁዙፍ መሓዛይ ምዃኑ እናፈለጥካስ ከላም ክተብዝሕ። ዋ። ኣደ ድክያሮ ንሕክየኪ ኣለና፣ እቲ ውሽጥና ድስምዓና ንሕክየኪ ኣለና። ከመይ ደኣ ኣነ ምስታ ሓውላል ክትዕልል ከለኻ ዘይሽርሸር? ኣታ ሓውላል እንደይ ትበልያ ነዛ ጓል? ውይ ኣርሴማ፣ ክሳብ ሕጂ ትሕብያ ኢኻ ማለት ድዩ? ደሓን ዲኻ ኣሞረ? ዋ፣ ደሓን ዲኻ ከኣ ክትብለኒ? ከመይ ኢኻ ነዛ ሓውላል ከልዕላ ከለኹ ባህ ዘየብለካ? ዋይ ሞሲባ። ኣታ መልሓስኪ እንዶ ከንሽብዮ፣ ጓልዛ ጉማማ። መን ጉማማ? ኣታ ኣነ እኮ ኣርሴማ እየ። ኣታ ኣነ ኸኣ ላሜክ እየ። ምሽ! ሕጂ ከላም ገዲፍካ ኣስቤዛ ወዲእና ኣለና። ፋካ ኣዴኒ ኣስቤዛ ከጀይብ። ኣታ ኣርሱ ዓይነይ መዓንደየ፣ ጽባሕ ዳምዳም ኢለ ካብ ገለ ከጀይበልኪ። እዋ፣ መዋእልካ ድዩ መዓንድኻ? መዓንድኻ ተኾንካ ንምንታይ ተመሪዕኻኒ? ኣቲ፣ this is my hand. Yes. ሕጂ ከላምካ ሾርት ካት ጌርካ ፋካ ትእድየኒ ዲኻ ወላስ? ኣቲ የብለይን። ኡፍ፣ እውይ ስኸ ተጨንቕ፣ ኡፍ። ዋ፣ እሞ ሓዳርና እፍ ንበላ። ዋ። እዋ። ንሱ ሓየሽ። ሕጂ ፋካ ትእድየኒ ዲኻ ትእድየኒ? እንታይ ቡጁዐይ ዲኻ ክነብረልካ ደሊኻ? ኣብ ፍቕሪ ከለና ግን ቁራስ ባኒ ዶ ናይ ርእሳ ዶ ብስ ፍቕሪ ዶ ገለ ይኣኽለና እዩ ገለ ኢልኪ ግን ትኽልሚ ነይርኪ። ሓደ ተደርቢሸ ወደይ ተደርቢሸ። በዓልታ ሓውላል ኣደርቢሸናኒ። ሰሚዕኻ? ምስ ጁዕ ኸኣ ሑብ የለን። ኣቲ ኣስናንኪ እስከ ጡፍ ከየብለኪ ጓልዛ ጉማማ። ያ ከመይ ኣታ እዚኣታ ክትዓርቀካ መዓስ? በል ፋካ ከይሓዝካ ናብዛ ገዛ ከይትዳኸል። ጸገም የለን፣ ናብ ሓውላለይ ከኣ ኸይድ። ዋ፣ እሱ ደሊኻ ዳዕዋ ከም ዘልዓልካ ዳ መዓስ ጠፊኡኒ። ኣቲ ገባብ እንደ ግበ። Send message. ኦኬ። ያ ኣሕዋት ወላ ሰላም ድዩ? ከመይ ከ ኣቦሱ? ከመይ ከ ወላ ሰላም? ያ ሳክት ኣጋጣሚ ወላ ጀምዓ በዚ ኣብዚ መንገዲ ገለ ደገ ገለ ኮይናስ በርቲዕና ገለ መለ ንገብሮ ጠፊእና። እንታይ ኢና ክንገብር እንደ ሕጂ ብዝኾነ ኣብ ገለ ቦታ ገለ መለ ንሓገዝ ገለ መለ ገለ ደሊና ነርና። ከምኡ ደሊና ነርና። እንታይ ማ ክንገብር ኩሉ ክስታይ ኮይኑና። ኣብዚ ደገ ብጣዕሚ ስትሬስ ገለ ገይርና። ኣበይ ኣለና ገለ መለ ኣይንፈልጥን ወላሂ ወዲ ዓበይቲ። ሕጂ እንሻላ ምስዚ ዝመፅእ ዘሎ ህይወት ገለ መለ እንሻላ ብኮነ ክንኣመዓራርዮ ኢና ወይ ገለ ክንገብር ኢና እንሻላ ደቂ ዓበይቲ። ወኩሉ ሰላም እዩ እንሻላ ያ ጀማዓ ኩልኩም። ኦኬ። Okay. Thank you. So just stop. Okay. ናይዚ ትርእይዎ ዘለኹም ሓውና ቪድዮ ኣብ ኣፍሪቃ ኤልቢ ትብል ቻነል ዝተዘርግሐት ኮይና ሓደ ኣፍሪቃዊ እዩ ስኢልዎ። እዚ ሓውና ድማ ዓብደላ ከም ዝበሃል ወዲ ከረን ከም ዝኾነ ኣብ ጀርመን 9 ዓመት ከም ዝተቐመጠ ኣብዚ ሕጂ ሰዓት ኣብ ግዳም ሓደር ኮይኑ ኣብ ደገ ከም ዝነብር ምስ ስድርኡ ዝኾነ ኮንታክት ከም ዘይብሉ ርክብ ከም ዘይብሉ ቴሌፎን ናይ ስድርኡ ከም ዘይፈልጥ እዩ ሓቢሩ ዘሎ ማለት እዩ። እቲ ቦታ ኣበይ ጎደና ምዃኑ ብንጽር ወይ ኣበይ ከተማ ናይ ጀርመን ምዃኑ ኣይተሓበረን ኣሎ ማለት እዩ። ምናልባት ቤተሰቡ ኣብዚ ኤሮጳ ወይ ካብ ኤሮጳ ወጻኢ ገለ እንተ ደኣ ኣለኹም ኮንኩም ግን እዚኣ ቪድዮ እዚኣ ናብ ብዙሕ ሰብ ክትበጽሕ ሸር ሓቡርና ግበሩልና ማለት እዩ። ከምኡ እውን ኣበይ ከተማ እዩ ዘሎ፣ ኣበይ እዩ ዘሎ፣ ናይ ኤርትራ ኮሚኒቲ ገለ ሰብ ንኽሕግዞ ሲ እቲ ኣድራሽኡ ንጹር ኣይኮነን ዘሎ ማለት እዩ። ምናልባት ኣብ ከባቢኹም ዘሎ ትፈልጥዎ እውን ኣድራሽኡ ጸሓፉ እሞ ብኸመይ ክሕገዝ ይኽእል፣ እንታይ ክግበር ይኽእል ክንዘራረብ ማለት እዩ። ብተወሳኺ ንኣብነት ኣብ ፍራንክፈርት ብዙሓት ኣለዉ ኣብ ዝተፈላለየ ጎደና ከምዚ ኢሎም ኤርትራውያን ይጽንሑኻ ምስ ደቂ ካልእ ሃገራት ገለ ማለት እዩ። ክትዛረቦም ገለ ኢልካ እውን ዝዛረቡኻ ኣይኮኑን። ኣነ ዝፈልጦም ገለ ቤተሰቦም ኣብ ከምዚ ዝወደቑ እውን ንኽሕግዝዎም ብዙሕ ፈቲኖም በቃ ንኽትሕግዞም ገለ ብዙሕ እዩ ኣሸጋሪ ማለት እዩ። እንታይ ክንብል ንኽእል? ብጣዕሚ የሕዝን። ንእግረ መንገድና መንእሰያት እውን ኣብ ዝኾነ ሃገር ምስ ኣተና ኣካይዳና ይኹን ኩሉ ነገር ወረቐትና ኩሉ ክንጥንቀቕ እዩ ዘለና ማለት እዩ። ሓንሳብ እንተ ደኣ ህይወትካ ተበላሻ ግን ብጣዕሚ እዩ ከቢድ ዳግማይ ንኽትለዓል። ስለዚ ንጠንቀቕ፣ ንጠንቀቕ መንእሰያት እውን ክብል ይደሊ። ኣየሳእነና። ብሩኽ መዓልቲ። የቐንየለይ። ህዝቢ ኤርትራ ተበጽቢጹ ዘሎ ብኸምዚ እዚ ትብሎ ዘለኻ ዜጋ ኣዝማሪኖ ብጀካይ ወዲ ኣስመራ ኣብዛ ማሕበራዊ ሜድያ ካብ 100 ሲ ክልተ ደቂ ኣስመራ ኢና እንተለና። ስለዚ ንህዝቢ ኤርትራ በጽቢጽዎ ዘሎ፣ ንህዝቢ ኤርትራ ኣብ ሓደጋ ኣእትይዎ ዘሎ እዚ ኣውራጃይ፣ ዓሌተይ፣ ኩስቶይ ተቐቲሉ፣ ኣብ ከምዚ ዓመተ ምህረት ቀቲልኩምና ዝብል ንሱ እዩ ብዓሌት ሕብረተሰብ ኣልዒሉ ዝጻረፍ፣ ንጓል ኣንስተይቲ ብልዕቲ ኣልዒሉ ዝጻረፍ፣ ኣደ ክጸርፍ ዝውዕል፣ ኣቦ ክጸርፍ ዝውዕል፣ ዓዲ ክጸርፍ ዝውዕል እዚ ትብሎ ዘለኻ እዩ። ከተዛርበና ካብ ደለኻ ማለት እዩ። እዚ ወዲ ኣስመራ ትብሎ ዘለኻ፣ እዚ ዝማሪኖ ትብሎ ዘለኻ የለን። ዘይምህላዉ የሕርቀኒ ዶ? እወ። ኣብዚ ሜድያ ግን ወዲ ኣስመራሲ ከምዚኣ ንሕብረተሰብ ኤርትራ ንህዝቢ ኤርትራ ትጎድእ ሓንቲ ቃል ኩስቶ ዝበሃል ጸላዊ ኮይኑ ሜድያ ኣለዎ እሞ ንህዝቢ ኤርትራ ዝበታትን ኣምጽእ ተይለካ ኣብዛ ስደት ኣብ ዲያስፖራ ኢና ንዛረብ ዘለና ሓደ ሰብ ከተመጽእ ኣይትኽእልን ኢኻ። እቲ ኣውራጃይ ዓሌተይ ዓደይ ክብል ዝውዕል ግን ዘይዛረቦ ዘረባን ዘይተፍኦ ዘረባን የለን። ንህዝቢ ኤርትራ ዝያዳ እቲ ኣዝማሪኖ እየ ድብል፣ እዚ ከምኡ ዝብል እዩ ሓደጋ ኮይንዎ ዘሎ። ምክንያቱ እቲ ኣዝማሪኖ ከይዱ ከይዱ እታ ነጥቡ ፍልጥቲ እያ። ወዲ ኣስመራ ነጥቡ ፍልጥቲ እያ። ወዲ ኣስመራ ኣብ ፖለቲካ ካብ ኣርባዕተ ይሓልፋን እየን ድሌታቱ። ሓድነት ንግበር፣ ህዝቢ ኤርትራ ክበታተን የብሉን፣ ኣውራጃ ሕማቕ እዩ፣ ዓሌትነት ሕማቕ እዩ። ኣብዘን ኣርባዕተ ነገራት ኢኻ ትረኽቦ። ወዲ ኣስመራ ኣብ ጸርፊ ትረኽቦን ኢኻ። ወዲ ኣስመራ ኣብ ምፍልላይ ኣይትረኽቦን ኢኻ። ካብ ሚእትስ ሓደ እየ ዝብለካ ዘለኹ። ጸላዊ ኮይኑ ገጹ ተቐሊዑ ሕብረተሰብ ዝፈልጦ ክሳብ ክንድዚ ጽልዋ ዘለዎ ሰብ ሓደ ይትረክ። ንዓይ እንድሕር ረኺብካኒ ኣነ ብዛዕባ ሕብረተሰብ ኤርትራ ሓማሴን ኣልዒለ ክጻረፍ ሰሚዕካኒ ትፈልጥን ኢኻ። ውልቀ ሰብ ክጻረፍ ሰሚዕካኒ ትፈልጥን ኢኻ። ዓዲ ክጻረፍ ሰሚዕካኒ ትፈልጥን ኢኻ። ኣደ ክጸርፍ ሰሚዕካኒ ትፈልጥን ኢኻ። ኣቦ ክጸርፍ ሰሚዕካኒ ትፈልጥን ኢኻ። ስለዚ ሓቂ እዚ ክትውሕጦ ኣለካ። ተዘይኮይኑ ግን እዚኦም ደቂ ኣስመራ ኢኹም ከምዚ ትገብሩ። ኣበይ ኣሎ ወዲ ኣስመራ? ኣሎ ድዩ ኣስመራ? የለን እኮ ወዲ ኣስመራ እኮ ስደት የለን ሕጂ። ኣብ ዲያስፖራ ዘሎ ኣብዚ ኤሮፓ ውሑድ ወዲ ኣስመራ እዩ። እቲ ዘሎ ከዓ ኣብዛ ሜድያ ኣይትረኽቦን ኢኻ። የለን። ሕጂ እዚኣ ክሓተካ ደልየ ዘለኹ ሕቶ ዳርጋ ኩሎም ተዓዘብትና ዝሓተትዋ እንድያ። ኣማን ባቻ ስለምንታይ እዩ ክሳብ ሕጂ ኣብ ዝኾነ ኢንተርቪው ወይ ቃለ መጠይቕ ዘይረኣናዮ ዝብል እያ። ስለምንታይ እዩ? ሪሙ ጓለይ፣ እዚኣ ሕቶ እዚኣ ብዘይ ቀልዓለም ኣነ ብዘይ ሓሶት ስክፍታታት ኣለኒ። እቲ ስክፍታ ናተይ ከዓ እንታይ እዩ ማለት ኣብዚ ዓውዲ ስነ ጥበብ ብዙሓት ኣያታት ኣለውና፣ ከምኡ እውን ብዙሓት ኣዴታት ኣለዋና፣ ኣሕዋት ኣለውና። ማለት ለይትን መዓልትን ብዛዕባ ጥበብ ሓርኮትኮት ክብሉ፣ ፋሕተርተር ክብሉ፣ ዓይኖም ሰለም ከየብሉ ዝሓድሩ ብዙሓት ዓበይቲ ኣያታትና ኣርቲስት ኣለዉ። እቲ ቀዳምነት ክመፁ ዝግብኦም ክመፁ ዘይምኽኣሎም ኣነ ይገርመኒ እዩ። ምኽንያቱ ሓደ ሕቶ ኣሎ ማለት እዩ። እሶም እኮ ንኢንተርቪው ዘይመፁስ ኣነ እሞ መን ኮይነ እየ? ሪም ጓለይ፣ ኣነ እሞ መን ኮይነ እየ? ኣነ ዋላ ሓደ ኣይኮንኩን። ወዲ ደይ መዓረይ፣ ኣውሮፓ ኩሉ እዩ ዝጥቀም። ወዲ ሓውኻ፣ ወዲ ሓብትኻ፣ ዋላ ሓውኻ ተሃለካ፣ ዋላ ኣዴኻ ተሃለ ኣብዚ ዓዲ ትጥቀም እያ። ኩሉ እዩ ዝጥቀም ኣብዚ። ኣብ ኣዲስ ኣበባ መፂኻ ትማሊ 3 ወርሒ፣ 2 ወርሒ ከይገበርካ ኣዲስ ኣበባ መፂኻ ከማን ቲክቶክ ትጥቀም ዘለኻስ ኣውሮፓ 10 ዓመት፣ 6 ዓመት፣ 5 ዓመት ዝጥቀም። ዋ፣ ኣነ እሞ ንሕና እኮ ስራሕ ስለ ዘይንሰርሕ፣ ሕጂ ንዓይ ቲክቶክ መውዓሊ ኮነካ ኢሉ ቲክቶክ ባዕሉ ከፊቱ ኣብዚኣ፣ ሕጂ ኣብዚ ፎሎው ትበሃል፣ ፎሎው፣ ንስኻ ከዓ ፎሎው ትመልሰሎም ገለ ኢልኒ። ቲክቶክ ይርኢ፣ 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 ሓንቲ ጓል ብኡ መፂኣትኒ፣ እዚታ ተኸዲና ገለ፣ ሽዑ ሓፊረ። ብውሽጢ ፅሕፋልካ ድየ? ሕጂ ብውሽጢ ገለ መለ ፅሕፋልካ ዶ? እንታይ ጓል ክትፅሕፈለይ? እወ፣ ብውሽጢ ጓል ገለ ገለ። ያ፣ ፈትወካ፣ የፍቅረካ፣ ገለ መለ፣ ቀጽሎ፣ ኣጆኻ ንፉዕ ገለ ትብለካ ዶ? ዋ፣ የፍቅረካ ይበሃል ድዩ? ጓል ዶ ከምኡ ትብለ? ዋ፣ ትብል ወላ ኣብዚ ኣለካ፣ ኣብዚ ሕጂ I love you ገለ ክብሉኻ። ከምኡ የለን። እሞሲ ጓልኩም ሃቡና እዩ ዝበሃል። ወዲ ናብቲ እንዳ ክስታይ ኮይኑ ጓልኩም ሃቡና ይበሃል። ሽዑ ንሶም ከመይ ሽዑ ከምኡ እዩ ወ። ሽዑ እንታይ ይበሃሉ? እንታይ እዩ ወደይ? ጓል እምባ ክትኾኑና መጸግዒ? መጸግዒ፣ እንታይ ኢሎም፣ እንታይ እዩ ዝበሃል ወደይ? ከምኡ ይበሃል እዩ። ኣታ መናገጠ ኣደይ ንገረና። እንታይ ይበሃል? ጓል ኣደይ ነጊራ፣ እሞ ኣነ ከምኡ ዘየበልኩ። እምባ ክትኾኑና መጸግዒ፣ ጎልጎል ክትኾኑና መሳፍሒ፣ ንሕና ጓልኩም እዚ ክስታይኩም ደሊና መጺና ኣለና እሞ፣ ብኽብሪ እንታይ ከምኡታት እዩ። ከምኡታት እዩ። ያማ ሌላ ኣለኻ ኮሚታት ወደደይ መዓረ። ኣዳ ክትሕመና እንዲኻ ወደደይ መዓረ መፂኻ ከተፀለና ኣብ ርእሲ ምፅላልና ከተፀለና እንዲኻ መፂኻ ኮነ ኢልካ እንዲኻ። እንታይ ኮሚታት ናልካ ንዓና ሓንጎል ኣብ ቀረባ ይዘን ወደደይ ሓልወና ንዓና። ኦኬ ሓልወና። ኣነ እንታይ ገረካ? እንዴ ሓንጎልና ተጣው ክኸይድ ዶ? እንታይ ኮሚታት ነበርካ? ክኸይድ። ኣና ሙሉእ ጌርካ ወይ ኣቋርፆ ሓንጎልና ተፍርሰና ኣለኻ። ቧ። ሶርጣጥ ሓወይ ሞ ኸይድ በል ኣነ። ታብታብ ግበር ኩላኻ፣ ታብታብ ግበር ወደደይ መዓረ፣ ኩላኻ ታብታብ ግበር። ታብታብ ኮፕሊን ግበር ኣብዚ ኮለኻ እያ። ወረኛ እንታት እያ። ታብታብ ኮፕሊን ግበር እያ። እኛ ንገብረካ ዘለና፣ ዘዕለካ ዘለና። ታብታብ ኮፕሊን ግበር ኩላኻ። ክንደይ ሰብ ኣለዉ ኣብዚ? ሓሙሽተ ኣብዚ ኣብቲ ናተይ ክንደይ ኣለዉ? ብናተይ ኣብዚ ኣይራይን 529 ኣለዉ። እዚኦም ፎሎው ዝበሉኻ እዮም። ፎሎው ከማን ኣይበሉኻን፣ ግፍቲ ዝሃቡኻ እዮም። ኣብ ዘለዉ ኩሎም ፎሎው ደይትብሎ ጋይስ፣ ፎሎው ደይትብሎ እዋ። ጊፍቲ ገለ መለ ደይትህብዎ እየ ጀማ። ሓወኑ ጊፍቲ ገለ መለ ይዕል እንደሎ ሓወኹም እንዲ እንታይ ክብለኩም እያ። ኖርማል። ሹያ ፋካተለካ ጀዊዕና ባርያ ኢልና። እንታይ ኢልኪ? ጤምየ ኮይነስ መእከል ገንዘብ ተለካ ሓግዘና። ኣታ ንሕማም እዚአን ደኣ ሓደ ሓስኻ ከብዲ ከማን ዘይቀትላ እንተኾንካ ደኣ ንጅሕሪ ኣይኮንካን። ኣቲ ቆልዓ ኪዲ እስከ ኣይትረብሺ ትኺዲ ትኺ። ወይስ በል ኪዲ ንርድኤን ጀልፋ። ደኣ ኮፎል ከማን ደየ እግዛኣና። እዚኣ ደኣ ስራሕ ክስርሓ ክእል እንዴ? ናይ ኣንሳ። ኣይ ሕማም ተጣዒስካ? ሓንሳብ ክንዘራረብ ደልየ ኣለኹ እተዊ። ያፋታ እሞ ትርእየና ዲኻ? ጸገም የለን እተዊ ጥራይ። ኦይ ሳይ እሞ ፈተና እባ። ጽቡቕ። መን ኢኽልክኒ እሞ ሽምኪ? ኢሳያስ። ንኽትረአ ትገብሮ ዝያዳ ካብ ዘዕግበካ ንላዕሊ ከፍእ። ወላ የዕግበካ እንከሎ እኳ ሰብ ገይርዎ ኢልካ ትገብር። ንምሳሌ ሲ መርዓ ኣብ ሃገርና ቀደም ንሱ እውን ክነእትዎ። መርዓ ኣብ መንጎ ርኹብን ኣብ መንጎ ስኡንን ፍሉይነቱ ውሑድ እዩ። ሳዕሪ ትገብር ሳዕሪ ገብሩ። ሓደ ብዕራይ ሓደ ሓርማዝ እኮ ሓደ እዩ ነይሩ። ምኽንያቱ እቲ ባህሊ ቀይድዎ ነይሩ። እቲ ባህሊ ሽዑ ዝነበረ ባህሊ ከምዚ ኣሲርዎ ታይተድ ገይርዎ። ሕጂ ካልቸራል ፕሮብለም መፂኡ ግዲ ኮይኑ 12 ብዕራይ ዝሓርዱ ኣለዉ። 12 ብዕራይ ካብ ምሕራድ ከዓ ትብል ብናህካ ግምት ምናልባት ብካልእ ኣዘራርባ ክንደይ ፈተውትና ከምኡ ገይሮም ብጣዕሚ ሕሉፍ ሃብቲ ኣለካ ኮይኑ ሰብ ክተብልዕ ኢልካ ምእማን ሓደ ጸጋ እዩ። ግን ክትረአ ኢልካ ዳሕራይ ዕዳ ትኣቱ እንድሕር ኮይንካስ ፕሮብለም እዩ። ገሊኦም ከም መንሽሙ ዶ ሓሚቐ እየ ኢሉ ምሽሓር ዳሕራይ 2 ዓመት ይሳቐ። ድሕር ኣለካ ዘይግበር ነገር የለን። ኣነ ሕጂ እንተዝህልወኒ ሰለስተ ማኪና ምገዛእኹ ብል። ሰብ ክሕረቕ ዘይኮንኩስ ሓንቲ ናይ ባፅዕ ባፅዕ ዝሰማምዓ መንገዲ፣ ሓደ መንገዲ ከረን ዝሰማምዓ፣ ሓንቲ መንገዲ ዓዲ ቀይሕ ዝሰማምዓ። ግን ኣጋጣሚ ኮይኑ ብሽክለታ ጥራይ ክገዝእ ይኽእል እዩ ሕጂ ማለት እዩ። ሕጂ እዚ ካልእ እዩ። ግን ኣብ ኣተሓሳስባ እዩ እቲ ነገራት። ካብ ክትረአ ኢልካ ትገብር ይልክመካ እዩ። በቂዕኻ ትገብሮ ግን ደሓን እዩ ማለት እዩ። ፍቕሪ ጎዲልኒ እታ፣ ፍቕርን ክንክንን ጎዲልኒ። ውሽማ ተሒዝካ ከዓ ንገረኒ። በስመ ኣብ ወወልድ ወመንፈስ ቅዱስ። እንታይ ክትረኽቢ እንቲ? ዋላ ተሓዝኩ እኮ ሒዘ ዶ በሃል? እምበኣር ውሽማ ሒዝካ። እሞ ካብ ዝፈራህክዎ ድኣ ደይወጻእ። ሓቅኻ እንዲኻ ድኣ ምግዳስ ክትኣብየኒ። ኣንቲ ነቲ ነገሩ እየ ዝነግረኪ ዘለኹ። መልሲ ክኸልኽ እንዳ ከዓብ ዘለየ ኣነ። ግናሲ ዋላ ውሽማ ተሓዝኩሲ ውሽማ ሒዘ ዶ በሃል እዩ ነውሪ እየ ዝብለኪ ዘለኹ። እዛ ነተይ ከኣ ልክዕ ከምዛ ትብላ ዘለኻ እያ። ፍልልይ ድበሃል የብላ። ኣቤት! ዋ፣ ብተዘዋዋርስ ውሽማ ሒዘ ኣለኹ ኢኺ ትብልኒ ዘለኺ? መን እዩ ከምኡ ኢሉ ተዛሪቡ? ኣነ ዓው ኢለ ክዛረብ ኣይክእልን እየ። ኣዴታተይ ዘይገበርኦ ከኣ ኣይገብርን እየ ይብለካ ኣለኹ። ኣነስ ፍቕሩ ግለልኪ። ከማኺ ገይረ ከማን ዝከናኸኖ ዘይብለይ፣ ከማኺ ገይረ እኳ ዘኽብሮ ዘይብለይ። እሞ እሱ ጥራይ ኣኻሊ ኣይኮነን እብለካ ኣለኹ። እሱ ጥራይ ድዩ ደድልየኒ ንዓይ? ከይትሓምኒ፣ እ? ከይትጨንቐኒ። ኣነስ ብኣኺ ዘይሓሰብኩላ መዓልቲ ኣላ ድያ? ሕጂ እሞ እሱ ጥራይ ከኣ ኣኻሊ ኣይኮነን። ኣነ ከኣ ከም ሰብ ብዙሕ ነገራት እዩ ደድልየኒ። ከይትጠምየኒ፣ ከይትቆርኒ፣ ብኣኺ ነጭቆ ክብል ዝውዕል ዘለኹ። ብጀካኺ ዶ መን ኣለኒ? ኣንታ እሞ ከብድኻ ጸጊቡ ካልእ ከ እንተጠመየ እንታይ ይዓብስ? እዋ። እወ፣ ደገኻ ሞሚቑ ውሽጥኻ እንተቆረረስ እንታይ እዩ ክዓብስ? ዝማመይ፣ ትጠምዪ ኣለኺ ዲኺ? ትጠምዪ ኣለኺ? ንዓኻ እሞ ኣበይ ክርድኣካ እዩ እምበር፣ ምጥማይ ደኣ ወጥ ኣለኹ። እዋ። ኣስቤዛ ጉድለልኪ ኣለኹ ድየ? ይጎድለኪ ኣሎ? ኣንታ መዓስ ከ መሊእካለይ ትፈልጥ? ኩሉ ግዜ ምስ ኣጉደልካለይ። እዚ ኩሉ ኣስቤዛ መምጻእኩልኩሲ ይጎድለኪ ኣሎ? እሞ ደሓን ክውስኸሉ። ኣንታ መዓስ እዩ ክርድኣካ? ቁሩብ ቁሩብ ኣይርድኣካን ድዩ? ኣነስ ታላ ደይ ስቤዛ ዶ ስቤዛ ትብለኒ? ዋ፣ ዝማም፣ ሓቂ ዘረባ ካብ ንምርዖ ከኣ እኮ ድሌታትክን ዘረባክን ንዓይ ክርድኡኒ ይክእሉን እዮም። ዝርዳእ ርእሲ ተዘይሃልዩካ ደኣ ከመይ ገይሩ ክርድኣካ? ስማዕ እስከ፣ እዘን ኩለን ብነብሰይ እየን ኢለን ዝፋታሓ ዘለዋሲ እንታይ ኮይኑ ይስምዓካ? ብነብሰይ እንተ ኢለን ደኣ ናይ ነብሰት ምኽንያት ህልወት እምበር ካልእ እንታይ ክኸውን ፈሪሕኺ? ጽቡቕ፣ እንታይ እቲ ብነብሰይ ዘብለን እስከ ንገረኒ። ሰብኣየን በቃዕ ክኸውን፣ እ? ሰብኣየን ሰሰኺሩ መጺኡ ዝድስቕን ክኸውን፣ ወይ ከኣ ሓማተን ከኣ ርግምቲ ትኸውን፣ ገለ ገለ ከኣ ክስታይ ኣይስኣን። እንታይ ክስታይ? ሰብኣየን ሃብታም እየ ኢሉ ይምርዓወን እሞ፣ ሽዑ ብሓዳር ከኣ ድኻ ኮይኑ ይጸንሕ። ብድሕሪኡ እሰን ከኣ ብነብሰይ ኢለን ፈትሖ። በል ክትፈልጥ፣ ከምዚ ኣነ ዘለኽዎ ምስ ኮና እየን ብነብሰይ እየን ንፋታሕ። ተረዲእካ ዶ? ንስኺ እንታይ ኮንኪ ዲኺ? ብነብሰይ። ኦ፣ ሎሚ ዘይጠዓኺ። ዘይጠዓኺ ንስኺ ደኣ። እዚ ሕጂ ዘሎ መንፈስ ወዲ ዝጸሊ፣ ብሓጺሩ ሲ፣ ብዝሕጽር ዝበለት ቋንቋ፣ እዚ ሕጂ ንዓለም ዝገዝኣ ዘሎ መንፈስ፣ እዚ ንዓለም ዘካይዳ ዘሎ ጸረ ወዲ፣ ጸረ ኣወዳት እዩ በቃ። ምኽንያቱ ኣወዳት እንድሕር በዚሖም፣ ኣወዳት እንድሕር ደኣ፣ ከም ናይ ኣወዳት ከርእዩ ከሎም፣ ሰይጣን ከም ድላዩ ክሰርሕ ኣይክእልን እዩ። ምኽንያቱ፣ መን እያ ቀልጢፋ ተታሊላ ኣብ ናይ ሰይጣን፣ ሰይጣን ንጓል እዩ ቀልጢፉ ከታልላ ዝኽእል። ሰይጣን ንጓል እዩ ቀልጢፉ ከታልላ ዝኽእል። ምሽ ዶ? ንጓል ኣንስተይቲ ቀልጢፋ ትታለል፣ ቀልጢፋ። ስለዚ ነቲ ናይ ኣወዳት ዓይነት ባህሪ ከጥፍእዎ እዮም ዝደልዩ። በቃ ንዑ ኣማሂኖም ምግዛእ ክጥዕሞም፣ ከም ድላዮም ብሬን ዋሽ ክገብሩ፣ ከም ድላዮም ሕጂ ካብ ብንእሽቶም እንታይ ይገብሩ? ካብ ብንእሽቶም ብሬን ዋሽ ገይሮም የዕብዩኻ። ካብ ብንእሽቶም ነቲ ጓል ኖርማል ከም ዝኾነ፣ ጓል ጓሎም ምዃን ዩኒሴክስ ክዳን። እንታይ እዩ ዩኒሴክስ ክዳን ኢልካ እንታይ እዩ ዩኒሴክስ ክዳን? እዚ ናይ ጓልን ናይ ወድን ሕጂ ዝስራሕ ዘሎስ ሓደ ዓይነት ክዳን፣ ከምዚ ኑድ ከለር ኮይኑ ሲ፣ ከምዚ ጽዕዱ ዝበለን ሃይ ኣዝማሪኖ ፍሕሹ ዝበለ ክዳን ንኸውን እሞ ዩኒሴክስ ክዳን ንበሃል ማለት እዩ። What is ዩኒሴክስ ክዳን? ዩኒሴክስ ዝበሃል የለን። ወይ ናይ ወዲ ወይ ናይ ጓል ተወዲኣ። ፒንክ ወይ ብሉ። ብሬን ዋሽ እንዳተገበረ፣ እንዳተቀያየረ፣ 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 ሽዑ ነቶም ኣወዳትና ስሪኦም ንምፍታሕ ማለት እዩ። ኣወዳትና ስሪኦም ንምፍታሕ፣ ኣወዳትና ክጃጁ፣ ኣወዳትና ክፈርሑ። ባይ ዘ ወይ ናይ ሓበሻ ኣወዳት ጠቕላላ ኣነ ዝብል ዘለኹ ጠቕላላ ናይ ዓለም ኣወዳት እየ ዝብል ዘለኹ። ናይ ሓበሻ፣ ናይ ክስቶ፣ ናይ ክስቶ ኣፍሪቃዊ ወይ ናይ ኣወዳት እየ ዝብል ዘለኹ። ብሓጺሩ እቲ ወዲ ተባሂሉ ዝፍጠር፣ እቲ ወዲ ኢሉ እግዚኣብሄር ዝፈልጦ፣ እሱ ኣንጻር ኣወዳት፣ ኣንጻር በቃ፣ ምኽንያቱ ኣወዳት እንድሕር በዚሖም፣ እንድሕር ኣወዳት በርቲዖም፣ ያ፣ እንድሕር ኣወዳት በርቲዖም፣ ሰይጣን ከም ድላዩ ክገዝእ ኣይክእልን እዩ። ምኽንያቱ ወዲ ህድእ ኢሉ ዝሓስብ፣ ኢሞሽናሊ ኣይከውንን እዩ። ነገራት ቀስ ኖቤል፣ ሓኾተ፣ ሓኾተ ከዓ ኖቤል። ትፋለጡ ዲኹም ዋላ? ኦ፣ ኣኾት ጽቡቕ ሌላ፣ ጥዕምቲ ስም ኣላትካ። ሓጓይ ተስፋ ሚካኤል ኣባል ይበሃል፣ ተስፋ ሚካኤል። ደሓን ሓኾተ ክብለካ እየ። ክሳብ ክንድኡ ንውሓት ዘለዎ ስም ክሕዝ ኣይክእልን እየ። ሶሪ። ሓኾተ ናይ ቁልዕነት መተዓብይተይ፣ መማህርተይ። ሕጂ ኸኣ ኣብ ስራሕና ኣካውንታንት ኣሎ። ኦ፣ ጽቡቕ፣ ጽቡቕ። እንታይ ስራሕ ኣለካ? እንታይ ኢልካ? ኣካውንታንት ምዃነይ ክነግረካ ጸኒሑ። ስራሕኻ? ሞያ እዩ ማለትካ? ኮመንታት። ስነ ጥበበኛ እየ፣ ይደርፍ፣ ይዋሳእ። ኖ፣ ኣብቲ ሓቀኛ ህይወትካ እምበር እንታይ ትሰርሕ? እዋሳእ። በቃ፣ ትዋሳእ። በቃ። ናተይ ትብሎ፣ ናብራኻ ተመሓድረሉ ሞያ ወይ ስራሕ የብልካ? በቃ፣ ትዋሳእ። ፍርቂ ኣስመራ ዳርጋ ሕጂ ኩሉ ተዋሳኢ ኮይኑ እዩ። ግን ብምንታይ ትመሓደር ቁሩብ? ኣሃ፣ ኣብ ሓቀኛ ህይወተይ እንተኾንካ ኣዝማሪኖ እየ፣ ወዲ ሹቕ። ኣዝማሪኖ ማለት? ኣከዳድናይ፣ ኣጀለይ፣ ገለ ሸይፈን እንዶ ሓሪፈ ወዲ ሹቕ እየ። ተረዲእካ ኣለኻ? ዶናታት ከም ኬፉ ደውጽእ፣ ናይ ኣየር ብኣየር ሸቃጣይ፣ ሰታይ ዕዋላ ክትብለኒ ትኽእል ኢኻ። ኣሃ። ጸረ ሕብረተሰብ ኢኻ ማለት እዩ። ለካ ረኺብካዮ ኣለኻ ጸረ ሕብረተሰብ። ኣታ እዛ ወዲ ክትሳፈ ፈትየካ ኣለኹ። ሓኾት ኣነ ፈትየካ ኣለኹ። ነብሱ ከም ዝፈቕዳና ዘላሊ ሰብ ንዓኻ ርኢ ኣለኹ ኣነ ኸኣ ክልቴና ጥራይ ኢና። እምበር ከ ንኖቤል ኣይትፈልጦን ኢኻ? ጨራሩ ኣስመራ ከማን ንፈልጦ እታ ሓኾተ። እታ ዝፈትሓ ዘለኹ ሰበይተይ ክልተ ግዜ ምሳይ ከላ ናይ ታክሲ ከፊላትሉ ነይራ። እንታይ ትዛረብ ኣለኻ? ደሓን ዶ? ኣዙዙ። ኦኬ። ንዓይ ደሓን ኣብኡ ከለኺ ኮተቤት ዓሳ። ደሓን ንዓይ ዋላ ከምና ትምጽለይ። ከምኡ ዝበሃል ነገር የለን። ገጽካ ከይጥምዕ። ኣንስ ሸይነ ዶ ክመጽእ? ኖ፣ ኖ። ኣይትፍከና። ቁሩብሲ ሕልና ጠፊኡ መቸም ብምባል ምድራፍ ተትገድፎ ኣነ ቅስን ኢለ ህይወተይ ምመራሕኩ። ኢልኪ ክትፈልያ ሄለን መለስ፣ ኤልሳ ኪዳነ፣ ፌበን ጸጋይ። ፌበን፣ ኤልሳ ኪዳነ፣ ሄለን መለስ። ፌበን ከ? ኖ፣ ኖ፣ ዋላ ሓንቲ። ዋ፣ ካብቲ ዝመረጽክዎ መሪጸ ኣለኹ። እንታይ ትፈልጥ? ኖ፣ ኖ፣ እወ፣ እዋ። ኣነ ኸኣ ወደይ ከም ሓቂ ማለት እዩ። በቲ ዕቤት የርእዮ። በቲ ዕድመ እየ ከይደ። ከም ሓቂ። ከምቲ ዝመረጽክዎ መሪጸ ኣለኹ። ካብዞም ሰለስተ ተዋሳእቲ ዝጠቕሰልካ፣ እቲ ሓደ ብኻ ገዝኡ ኮፍ ኢሉ እንታይ ናብ ስራሕ ደውፍር ነይርዎ ኢልካ ኢኻ ትፈሊ ዘለኻ። ኣማን ሓምድ ባድሻ፣ ታንታን፣ ፉኣድ ኣልኣሚን። ክልተ ምረጽ። ፉኣድ ኣልኣሚን። ኣይመርጾን። ኣይትመርጾን። ታንታንን ባድሻን። ዓራይ፣ ጽቡቕ። ካብዘን ሰለስተ ዝጠቕሰልኪ ኣዋልድ ብመልክዐን ብሉጻት፣ እታ ሓንቲ ግን ሰብ ድያ ህበይ ድያ? ኣነ ድንብርጽ እዩ ዝብለኒ። ኣነ ካብ ዝነግረኪ እተን ቃላት ሰለስተ እየን ጽውዕ ምስ ኣበልኩልኪ እዮም 10 ሰከንድ ዝሕዙልኪ ንሳቶም። ኣድያም ስብሃቱ፣ ሚካል ኪዳነ፣ ዊንታ መኮነን። ዋ፣ ኩለን ኬፍ ኣለወን፣ ሰለስተ እየን፣ ዋላ ይቀጽል። ምረጽ፣ ንሕና ምስ መረጽ። ዋ፣ ምረጽ ግን እነዚኣ ትምረጽ። ነጥቢ እዩ። ዊንታ መኮነን፣ በቃ ወዲኣ። ከም በዓል እሱ ገይ ገይ ኢልና ልጥፍ ክነብለልኩም። ኣነ ተሓኺረኩም ከኣ፣ ወይ ንዘለኣለም ኣይትኸይድን እያ ጸርፊ። ኣሚራ ነስኹም። ገፊሕ ተካል ገጹ። ብግፍሒ፣ ካብ ምሕር ምግፋሕ ትገጹሲ፣ ዕሾ እግሪ 11 እዮም ብደይ ጸገም ናፍትን ናፍትን ተገላቢጦም ተጻወቱ። ተርሲኖምን ገለመ ብደይ ምጽላል። እንታይ ኣዴኻ ኣለካ? ብዊስኪ ተሕጸበትካ፣ ብዊስኪ ተሕጸብ ኣተሃነሽምካ ገፊሕ ተካል መዓኮሩ። ዕስዕስ። ክትጥንቀቓ ስለ ዘለክን ማለት እዩ ካባይ ጀሚርካ። ኣነን ከምዚ ሰሚዐን መዓንጣ ዝበሃል የብለይን ኣሕዋተይ። ብፍላይ ኣብዚ 2 ዓመት መዓንጣይ ተዘሪጉ እዩ። ላይክ፣ ሶ ኤኒወይ ሓንቲ ጓል ዴቲን ትወጽእ ማለት እዩ። እንታይ እስኪ ኣሕዋተይ፣ እንተ ደኣ ዴቲን ትወጽእ ኣለኽን ምስ መሓዙትክን ወይ ወትኤቨር፣ እንተ ደኣ ደገ ትወጽእ ኣለኽን ኮንክን ሎኬሽን ናትክን ናብ መሓዝኩን ስደዳ። ቀረባ መሓዛኽን ሎኬሽን ንዓኣ ስደዳላ። ወይ ድማ ቤተሰብክን ምሳኹም ዝቕመጡ እንተ ደኣ ኮይኑ፣ በይነይ እንተ ደኣ ከምዚ ናተይ በይንኽን እንተ ደኣ ትቕመጣ ኮንክን መሓዝኩን እንተ ኣለክን ናብ መሓዝኩን ሎኬሽን ናትክን ስደዳለን ቅድሚ ምውጻእክን ማለት እዩ። ወይ ዘይትፈልጦ ሰብ ትረኽባ ተለኽን ወይ ነብስኽን ከም ገለ እንተ ደኣ ጽቡቕ ዘይተሰማዓክን ክትወጻ ማለት እዩ። ላይክ፣ ዱ ዳት። ምኽንያቱ፣ ዩ ኖው፣ ሶ ኤኒወይ ናይ እዚኣ ጓል ክነግረክን ማለት እዩ። ብዙሓት ሰባት ብእንግሊሽ ዝዛረቡ ኣለዉ። እተን እንግሊሽ ዝሰምዓኮ ኦልሬዲ ሰሚዕክንኦ ትኾና ኢኽን። እተን ዘይሰማዕክንኦ ግን ብትግርኛ ክነግረክን ማለት እዩ። ቢኮዝ ስኬሪ። ሶ ኤኒወይ፣ እንታይ እስኪ ኣሕዋተይ፣ ሓንቲ ጓል ዴቲን ትወጽእ ምስ ሓደ ወዲ ማለት እዩ። ምስ ወጸት፣ ዴቲን ጽቡቕ ነይሩ፣ እሳ ገዛኣ ትኸይድ፣ ንሱ ገዝኡ ይኸይድ። ድሕሪኡ ጽንሕ ኢሉ ይድውለላ ማለት እዩ። ገዛይ ወትኤቨር ወትኤቨር ኮይኑ፣ ገዛኺ ዶ ክመጽእ፣ ገዛይ ክድቅስ ኣይክእልን እየ ይብላ ማለት እዩ። ኦ፣ ኦኬ፣ ክትመጽእ ትኽእል ኢኻ ትብሎ ማለት እዩ። ከምዚታት ከኣ ኣሕዋተይ በጃኽን ገዛኽን ኣይትጸውዓ ሰባት ኣብ ደገ ፊኒሽ፣ ሌት ኢት ቢ። ከምዚ ኣብ ዴት እንተ ደኣ ኣለና ኮይና፣ ሌት ኢት ቢ ፊኒሽ ኣውትሳይድ ማለት እዩ። ከምዚ ሞር ሲሪየስ እንተዘይኮነ፣ ሌት ኢት ፊኒሽ ኣውትሳይድ። ኣብ ደገ ትጅምሩ፣ ኣብ ደገ ትውድኡ። ገዛ ከየፋንወኪ፣ ኤንድ ኦፍ ዘ ስቶሪ። ሶ ኤኒወይ ኣሕዋተይ፣ ኦኬ ንዓ ሓራይ ትብሎ ማለት እዩ። ሽዑ ንዑ መደቀሲ ሂባቶ ንሳ ቤድሩማ ትኸይድ ማለት እዩ። ቤድሩማ ምስ ከደት ኣሕዋተይ፣ መፂኡ ይኩሕኩሓ። ቤድሩም ናተይ ስምዕፀው ምኽዝታይ ብውሽጢ ሸጋጥ ከማን የብሉን። ብውሽጢ ሸጋጥ ከማን የብሉን። So anyway፣ ቤድሩማ ምስ ከደት፣ መፂኡ ኩሕኩሓ። ምስ ኩሕኩሓ፣ ቻርጀር ኣለኩ ዶ? ቻርጀር ብሃብኒ ሞባይለይ ትውዳእ ኣላ whatever ብላ ማለት እዩ። So ቻርጀር ኣብ ክሽነ ኣለካ ትብሎ። ኣብ ክሽነ ኣለካ ኢላቶ። ኣብ ክሽነ ከይዱ፣ ተመሊሱ ከዓኒ እቲ ቻርጀር ሰርሕ የለን ብላ ማለት እዩ። You know፣ ይሕዋተይ ነብሳ ነጊርዋ እያ እዚኣ ጓል ማለት እዩ፣ like literally። So anyway፣ ከምዚ ምስ ካልኣይ ግዜ ምስ መጻ፣ ቴሌፎን ደዊላ፣ ፖሊስ ትጽውዕ ማለት እዩ። ወላ እቲኦም ፖሊስ ክሳብ ዝመጹ ማዕጾ ኣይከፈተቶን። ንሶም መጺኦም ምስ ኳሕኩሕዋ ማዕጾ ከፊታቶ ማለት እዩ። ማዕጾ ከፊታቶ ምስ ወጸት እንታይ እስከ ኣብቲ ገዛስ ብምሉኡስ ፕላስቲክ ኣንጺፉ ኣሎ። ክጠባብሓ ይወሲኑ ነይሩ መስለኒ። በስመ ኣብ ወወልድ ወመንፈስ ቅዱስ። So anyway ኣሕዋተይ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መኒ ናይ ጉልበትና፣ ጉልበትኩም ሙነይዎ። ጉልበትኩም ሙነይዎ።